ازي راديو إيرنا ድምጽ ራዲዮ ኤረና ቀነናዊ መንበረ ጵጵስና አህጉረ ስብከታት ዘይሕጋዊ ሓምሻይ ፓትርያርክ ንምምራጽ ዝካየድ ዘሎ መደብ ተቃዊሞ ኣብ ኤርትራ ባሽዓት ዝቁጸሩ ወታደራት ኢትዮጵያ ታዕሊም ይወስዱ ኣለዉ። ኣብ ጫድ ድሕሪ ቅትለት ፕሬዝደንት ደቢ ወዱ ጀነራል መሐመድ ደቢ ዝመርሖ ወታደራዊ ጉጅለ ስልጣን ጨቢጡ። አርሳት ዜና ክትከታተሉ ጽኒሕኩም ክቡራት ሰማዕትና ዝርዝራቱ ይቅጽል። ቀኖናዊ መንበረ ጵጵስና አህጉረ ስብከታት ሰሜን አሜሪካ ኤሮፓን ማዕከላዊ ምብራቅን በህግደፍ ዝእለዩ ጳጳሳት ተዋህዶ ቤተክርስቲያን ኤርትራ ዘይሕጋዊ ሓምሻይ ፓትርያርክ ንምምራጽ ብስም ቤት ጽሕፈት መንበረ ፓትርያርክ ንዘውጽኦ መግለጺ ተቃዊሞ ቀነናዊ መንበረ ጵጵስና አህጉረ ስብከታት ብ8 ሚያዝያ 2021 ዝወጸ ወግዓዊ መግለጺ ኣብ ዝተቃወመሉ ቤተክርስቲያን ተዋህዶ መሳርሒ ፖለቲካ ካብ ምዃን ነጻ ክትወጽእ ብዘይ ጸቕጢ ፖለቲካን ኢድ ኣእታውነት መንግስትን ብመንፈሳዊ ሕጊ ጥራይ ክትመሓደር ደጊሙ ጸዊዑ ንርእሶም ብዘይ ሕጊ ቅዱስ ሲኖዶስ ኢሎም ዝሰሚዩ ብጽዕኖም ብስልጣን ቅዱስ ስላሴ በኣፍ ቅዱስ እንጦንዮስ ዝተወገዙ ዝበሎም ኣቦታት እቲ ሒዞሞ ዘለዉ መደብ ሕጂ እውን እንተኾነ ከምቲ ቅድሚ 14 ዓመታት ኣብ ዓመተ 2007 ኣብ ሽመት ዘይሕጋዊ ራብዓይ ፓትርያርክ ዘጋጠመ ንልዑላዊ ቤተ ክርስቲያን ዘፍርስ ኢሉ ኣብ ርእሲ እዚ ንሓዋርያዊ ሰንሰለት ዝበትኽ ሕጊ ቤተ ክርስቲያን ዝግህስ ነቲ ኣብ መንጎ ኣሓት ኣብያተ ክርስቲያን መንበረ ቅዱስ ማሪቆስን ቤተ ምስርን ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ዝተገብረ ፕሮቶኮላዊ ስምምዕ ዝጥሕስ ከቢድ ዕንወት ምብትታን ድማ ዘስዕብ ሓደገኛ መደብ ምዃኑ መንበረ ጵጵስና አህጉረ ስብከታት ኣብ መርበብ ሓበሬትኡ ተዋህዶ.org ኣብ ዘመሓላለፎ መግለጺ ኣጠንቂቑ። ቀኖናዊ መንበረ ጵጵስና አህጉረ ስብከታት ሕጂውን ከም ቀደሙ እቲ እንኮ ፍታሕ ኢሉ ዝኣምነሉ ቅዱስ እንጦንዮስ ቀዳማዊ ሳልሳይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣብታ ቅድስቲ መንበሮም ተመሊሶም እቲ ሓዋርያዊ ሰንሰለት ብግብሪ ምዝሕሎ ጥራይ ምዃኑ ኣስሚሩሉ። ሕጊ ቤተ ክርስቲያን ኣብ ተግባር ውዒሉ ፕሮቶኮላዊ ስምምዕ መንበረ ቅዱስ ማሪቆስን ቅዱስ ቤተ ክርስቲያን ምስ ዘይጠሓስ ጥራይ ድማ ድሕነትን ሓድነትን ናይታ ሓንቲ ቅድስት ጉባኤ ዘሃዋርያት ዝኾነት ቤተ ክርስቲያን ክሕሎ ዝኽእል ክብል ኣነጺሩ። ኣብ ኤርትራ ብኣሽሓት ዝቁጸሩ ወታደራት ኢትዮጵያ ታዕሊም ይወስዱ ከም ዘለዉ ወታደራውያን ምንጭታት ሓቢሮም። እቶም ኣብ ቃጨሮ ከባቢ ኦም ሓጀር ጋሕቴላይ ከባቢ ደማስን ኣፋምቦ ከባቢ ዓሰብን ብተብተብ ስልጠና ይወስዱ ከም ዘለዉ ዝተሓበሩ ብኣሽሓት ዝቁጸሩ ወታደራት መንግስቲ ኢትዮጵያ መብዛሕትኦም ተወላዶም ሓራም ምዃኖም ተመልኪቱ። ገለ ካብቶም ወታደራት ኣባላት ምልሻታት ፍሉይ ሓይሊ ክልል ኣምሓራ ዝነበሩ ኮይኖም ናብ ታዕሊም ካብ ዝኣትዉ ኣሳት ሓደ ወርሒ ከም ዝቁጸሩ ተሓቢሩ። ሓደስቲ ኢትዮጵያውያን ተዓላሞውን ብብዝሒ ብመካይን ተጻዒኖም ናብዚ መደበራት ታዕሊም ይኣትዉ ምህላዎም ተፈሊጡሎ። ብዝሒ ናይቶም ኣብ ኤርትራ ህፁፅ ታዕሊም ዝወስዱ ዘለዉ ወታደራት ኢትዮጵያ ብንጹር ክፍለጥ እኳ እንተዘይተኻለ ካብ 8,000 ክሳብ 10,000 ክበጽሕ ከም ዝኽእል ተገሚቱ። ፕሬዚደንት ጫድ ኢድሪስ ደቢ ኣብ ኩናት ንዝርከብ ሰራዊት ሃገሩ ኣብ ዝዕዘበሉ ዝነበረ እዋን ድሕሪ ዘጋጠሞ ከቢድ መውጋእቲ ብ19 ሚያዝያ ድሕሪ ምሟቱ ወዱ መሐመድ ደቢ ዝመርሖ ወታደራዊ ጉጅለት ሃገር ስልጣን ከም ዝሓዘ ተገሊጹ። እቲ ወዲ 37 ዓመት ዝኾነ መሐመድ ደቢ ካብ ንኡስ ዕድሚኡ ትሒዙ ላዕለዋይ ወታደራዊ ስልጣን ዝነበሮን በዓል 4 ኮኸብ ጀነራልን እዩ። ካብ ዶባት ሊብያ እናተበገሱ ጽዑቕ መጥቃዕትታት ዘካይዱ ዘለዉ ዕጡቓት ዝጀመርዎ ወታደራዊ ስርሒታት ብዝለዓለ ክቕጽልዎ ምዃኖም ኣፍሊጦም። ኣብ ጎኒ ሰራዊት መንግስቲ ጫድ ሰራዊት ኣሰሊፋ ዘላ ፈረንሳ ኣብ ኩናት ንዝሞተ ፕሬዚደንት ጫድ ኢድሪስ ደቢ ተባዕ መሓዛን ኣብነታዊ ወታደርን ክትብል ገሊጻቶ። ሞት ዝመራሒ ኣብቲ ዞባ ንዘሎ ዘይርግእ ኩነታት ዘጋድድ ምዃኑ ዝገለጸ ቤት ጽሕፈት ፕሬዚደንት ፈረንሳ ምትሕጋዝ ክልቲአን ሃገራት ክቕጽል ምዃኑ ረጋጊጹ። ሚኒስተር ምክልኻል ፈረንሳ ብወገና ደቢ ኣብ ቅናት ሳሕል ኣብ ዝካየድ ዘሎ ኩናት አንጻር ሽበራ ኣገዳሲ ምንባሩ ስሚራትሉ። እዚ ብጀነራል መሐመድ ደቢ ዝምራሕ ወታደራዊ ጉጅለ ጫድ ብውሕዱ ን2 ዓመታት ነታ ሃገር ብመሰጋገር መንግስቲ ከም ማሕድራ ምዃኑ ይግለጽ። ዜና ኣብዚ ይፍጸም። راديو إيرنا ዓመፅን ዓመፅትን ንምኹናን ስብከትን ታዕሊምን ኣየድልን። ይርጋለም ፍስሓ راديو إيرنا ኣብ ካልኦይቲ ቅዳም ናይ ዛሒዝናያ ዘለና ወርሒ ሚያዝያ
ኣብ ትግራይ ዝካየድ ዘሎ ኩናትን ሳዕቤናቱን ደው ይበል ዝብል ድምፂ ንማሕበረሰብ ዓለም ንምስማዕን ንተግበርቱ ንምኹናንን ዝተወደበ ምትእኽኻብ ኣብ ብዙሓት ከተማታት ጀርመን ተሰሪዑ ነይሩ። ሓንቲ ካብተን ዓበይቲ ከተማታት ጀርመን ዝኾነት ከተማ ሚዩኒክ ድማ ሓንቲ ካብኣተን ነበረት። ኣብቲ ኣብ ማሕበራዊ መራኸቢ ብዙሓን ዝረኸብክዎ ሓበሬታ ብትግራዎት ዝተወደበን ንኤርትራውያንን ካልኦት ድምፁ ጸዓት ክኾኑ ዝደልዩ ዜጋታት ካልኦት ሃገራትን እውን ክሳተፉ ይዕድም። ኣብ ሰዓታት ቀትሪ ናይዛ ቅዳም ካብ ገዛይ ናብቲ ዝካየደሉ ቦታ ክንደይ ግዜ ከም ዝወስደለይን ዓይነይቲ ቁፅሪ ኣውቶቡስ ወይ ባቡር ከም እተብፅሓንን ኣብ ሞባይለይ ድሕሪ ምፍታሽ ካብ ገዛይ ወጻእኩ። ኣብ ሓሳበይ ብዙሕ ስእልታት እናመላለስኩን ዝተፈላለዩ ስምዒታት እናኣንገድኩን ነዊሕ ዘይኮነ ርሕቀት ኣጓዒዛ ኣብ እተብፅሓኒ ባቡር ተሰቐልኩ። እቲ መደብ ከመይ ክመስል ከም ዝኽእል እንታይ ዝኣመሰሉ ዛዕባታት ክለዓሉ ከም ዝኽእሉ ምስልሳል ኣይገደፍኩን። ሙሉእ ኣቓልቦይ ኣብቲ ኣብ ትግራይ ይግበር ኣሎ ንዝበሃል ፍጻሜታት ሰኒዱ ዝወፅእ ሓበሬታታት ተጸሚዱ ነበረ። እንታይ ክብልን እንታይ ክገብርን እየ ዝኸይድ ዘለኹ? ንነብሰይ ሓተትኩ። ወፅዓ ህዝብን ተግባር ዓመፅስን ክኹንን መለስኩ። ግን እኮ ሓፍትቶም ዓመፅቲ ምዃኖም መራኸቢ ብዙሓን ዓለም ዝቀባበላሎም ዘለዋ ወተሃደራት እየ። ጓልታ ቀቅድሚ ስም ውልቀ መላኺ ዓመፅቲ፣ ሓሰውቲ፣ ሰረቕቲ፣ መራሕትን ኣዘዝትን ስማ ዝጥቀስ ዘሎ ኤርትራ እየ። ቤተሰብ ናይቲ ኣብ ኢሰብኣዊ ተግባር ከም ዝተዋፈረ ዝተኣመነ ወተሃደር እየ። በቲ ቕሉዕ ሓቂ ተኸቢበን ከለኹ ባቡር ደው ኢላ ወረድኩ። ካብ ትሕቲ ምድሪ ናብ ላዕሊ ቅድሚ ምንቅዕራረይ በይነይቲ ኣንፈት እንተወጻኹ ከም ዝሕሸኒ ክመርጽ ናብ ኩለን ኣንፈታት ጠመጥኩ። ካብ ካልእ ማዕጾ ናይታ ዝመጻ ኩላ ባቡር ዝወፁ 4 መንእሰያት ነቓልቦ ይሰሓቡ። ሓደ ካብኦም ባንዴራ ኤርትራ ሒዙ ነበረ። ከምቲ ኣነ ዝገበርክዎ ካብቲ መገዲ ባቡር በይናይ ማእዝን ምውጻእ ከም ዝሓይሽ ንምምራጽ ኣይተማትኡን። ክኽተሎም መረጽኩ። ኣዒንተይ ካብ ኣሰሮም ከይፈለኹ ብሓገዝቲ ማሽናዊ መሳልል ኣብ መንጎ ካልኦት ዜጋታት ተሓናፊጽና ናብ ላዕሊ ደየብና። እቲ ምትእኽኻብ ዘእንግድ ቦታ ንምርካብ ክሓቱን ኣሰር ቅድሚኦም ዘለዉ ክኽተሉን ከለዉ ኣነ እውን ኣሰሮም እናሰዓብኩ ብእግርና ነዊሕ ዘይኮነ ርሕቀት ተጓዓዝና። መደብ ኣብ ምጅማሩ ድማ ምስ እኩብ ህዝቢ ተጸንበርና። እቲ መደብ ብትግራዎት ዝተወደበ ከም ምህንባሩ መጠን ብትግራዎትን ባንዴራ ትግራይን ዝተዓብለለ ክኸውን ካብ ትጽቢተይ ወጻኢ ነበረን። ብምኽንያት ኮሮና ዝፍቀድ ምትእኽኻባት ድሩት ቁጽሪ ከም ዝህልዎ ርዱእ ብምዃኑ እውን ኣብ ብዝሕን ዋሕድን እቲ እኩብ ህዝቢ ኣይተገደስኩን። ባንዴራ ኤርትራን ገለ ዝፈልጦም ውልቀ ሰባትን ብምርኣየይ ህላዊ ኤርትራውያን ኣጽለልኩ። ሓያሎ ጸዓዱ ብምርኣየይ እውን እቲ ናይ ብሓቂ ሰብ ምዃን ተመስጦ ሕደረለይ። ኣብዚ እዋን ኮሮና ምስ ሰባት ምጽምባር ግድን ምስ ዝኸውን ክሕሎ ዘለዎ ርሕቀት ዓቂበ ኣብ መስርዕ ሓንቲ መስመር ቆምኩ። ኣብ ቅድሚት ኮይኖም ብመጉልሒ ድምፂ ብቋንቋ ትግርኛ፣ እንግሊዝኛን ጀርመንን ብዝጭርሑ ሰባት ዝምራሕ ድምፂ ክደህ ጀመረ። ዓመፅትን ዓመፀኛታትን ኩናትን ተግበርቱን ንምኹናን ድምፅኻ ምጽምባር ባህ ዝብልን ሕልናዊ ዕረፍቲ ዝህብን ተግባር እዩ። እዚ ዝበዝሕ ሰብ ዝሰማዓሉ ሓቂ እዩ ዝብል እምነት ኣሎኒ። ይኹን ግን ኣደዳ ቃንዛን ነውፅን ዝገብረካ ኣጋጣሚታት እውን ኣሎ። እቲ ንዓለም ከተስማዓሉ ክብ እተብሎ ድምፅን ቃላትን ተመሊሱ ዝገርፈካን ልብኻ ዘሰንብረካን ኩነት ኣሎ።
ሰራዊት ኤርትራ ካብ ትግራይ ይውፃእ ሓንቲ ካብተን ዘተደጋገማን ብሰለስቲ ቋንቋታት ዝተጨረሐን እያ ብቃላት ክገልጾ ዝእግመኒ ስምዒት ኣብ መላእ ኣካላይ ክዝራእ ተፈለጠኒ ዝያዳ ካልኦት ዓውበል መጺኒ ውሽጠይ ወላውን ኣብታ ኣብ መንጎ መራሕቲ መደብን ተቐበልትን እትፍጠር ሓጻር ስቕታ በይንኸ ዓዊልኪ ሰራዊት ኤርትራ ካብ ትግራይ ይውፃእ ደጋግሚ ኢሉኒ ዓቕሊ ጽበትን ነቲ ዝተሰማዓኒ ውርደትን ሕፍረትን ብኡን ተወጸለይ ካብ ምድላይ ይዝኸውን እቲ ዝዝርዘርን ዝጭራሕን ዝነበረ በደላት እቲ ዝኹነን ዝነበረ ተግባራት ኣብ ሓንቲ ጓናይ ዝኾነት ኣዝያ ርሕቕቲ ሃገር ምስቶም ወላሓደ ምትእስሳር ብዘይብለይ ሰባት ተፈጺሙስ ኣብ ዝኾነ ኹርናዓት ናይ ዓለም ንዝተፈጸመ በደል ክኹንን ድምፂ ክኸውንን ወፅየን ተዝነብርስ ከመይ ዝበለ ሕልናዊ ቅሳነት ኮን መተሰማዓኒ ነይሩ ኣብ ክንድኡ ግና በቲ ኣሕዋተይ ዜጋታት ሃገረይ ገይሮሞ ዝበሃል ነገራት ዝተሰማዓኒ ቃንዛን ሕፍረትን ኣብ ዘእትወኒ ጠፊእዎ ነይሩ ሓደ ካብቶም ኣብ ከባቢየይ ዝነበሩ ጸዓዱ ወይ ዝኾነ ካብ ዝኽልጥዩ ህዝብታት ወፃእ ዝኾነ ሰብ ብዛዕባ እቲ ኩነታት መብርሂ ክህቦን ተዝሓተኒ እንታይ ምገበርኩ እቲ ኣነ ሓፍትቶም ዝኹነኑ ዘለዉ ምዃነይከ ብኸመይ ምበልክዎ ኣነ ኤርትራዊቴ ነቲ ኩሉ ኣሕዋተይን ደቂ ሃገረይን ገይሮሞ ዝበሃል ዘሎ ክኹንን የመጽአ ከም ዝኾነ ካልእ ዘረባ ብዘይ ቃንዛን ጻዕርን ክብሎ ዝኽእል እንተኾይነ ውሽጠይ ፈተሽኩ ካብ ሓሳበይ ተመሊሰ ኢሳያስን ኣብይን ቀትልትዮም ውልቀ መልእኽትዮም ዓመፅትዮም ኣዕነውትዮም ናብ ሰላማውያን ምትኳስ ደው ይበል ኣብ ዝብል ጭርሖታት ኣርከብኩ ድምፀይ ሓወስኩ ኣብዛ ተኣኪብናላ ዘለና ሰዓት ክንደይ ኮን ግዳያት ሞትን ከልበትበትን ይኾኑ ህልዎ ክንደይ ደቂ ኣንስትዮ ኣዋልድን ኣንስትንከ ኣደዳ እከይ ተግባራት ዓመፅትን ምዃን ይቃልዓ ይህልዋ ዝብል ሓሳባት መሊሱ ንድሃይ ኮለፎ ብዙሓት ካብ መራኸቢ ብዙሓን ዝኣኻኸብክዎም ኣሳእል ኣብ ርእሰይ ኮለሉ ሒዞምን እውን ናብቲ ረጊፀዮ ዘይፈልጥ ግን ከዓ ዝፈልጦ ኮይኑ ዝስማዓኒ ቦታታት ወሰዱኒ ካብቶም እዚ ድምፂ ዝኾኖም ዘሎ ብዙሓት ኤርትራውያን ኣሕዋተይ እውን ኣብቲ ንዓመፅቲ ጥራይ ዘርብሕ ኩናት ይጥበሱ ኣለዉ ይኹን እምበር ካብ ምኹናን ዘድሕኖም ምኽንያት ኣሎ ኢለ ይሓስብን ተገዲዶም ዝኸድዎ እዩ ዝብል መቃለሊ ምኽንያት ክወሃቦ ይደልን እዚ መጋበሪ ዓማፂ ኮይኑ ዘሎ መንእሰይ ነቲ ኣብ እንግድዓ ኤርትራ መንድዓት ኮይኑ ዘሎ ኣራዊት ንምእላይ ዝኽፈል እንተዝህሉ ክንደይ ሓላል ምኾነ ክንደይ ሓበን ምኾነ ከመይ ዝበለ ጭውነት ከመይ ዝበለ መስዋዕትነት ኮይኑ ምተሰነደ እዚ ዝኸውን ዘሎ ግና ዕፅፍታት ክሳራዩ ክልተ ወይ ካብኡ ንላዕሊ ሞታት እቲ ምስትንታን እናኸዓሞቕ ስምዒተይ ዝያዳ ተነኽአ ኣዒንተይ ደብዘዙን ጠለሉን ተቓሊሰ ናብቲ ብዓውታ ዝድህዝ ነበረ ድምፂ ኣቓልቦ ይመለስኩ ኣብ መንጎ ሞባይለይ ኣድሃየት ኣብ መታ ክገብር ካብ ድምፂ ትእኩብ ህዝቢ ድምፀይ ነክየ ቴሌፎነይ ፈተሽኩ ካብታ ብድሮ ብምኽንያት እዚ ተጸንቢረዮ ዘለኹ ጉዳይ ክንራኸብ ከም ዘይንኽእል ዝሓበርክዋ ጀርመናዊት መቓርብተይ ዝተላእከ ናይ ጽሑፍ መልእኽቲ ነይሩ እንታይ ኹም ትገብሩ ዘለኹም ስእሊ እንተትሰድለይ ደስ መበለኒ ዝብል ትሕሶ ድማ ነበሮ እዚ መደብ ኣብ ብዙሓት ከተማታት ጀርመኒ ዝካየድ ዘሎ ብዛዕባ እቲ
ኣብ ሰሜን ኢትዮጵያ ትርከብ መዳውብቲ ኤርትራ ዝኾነት ትግራይ ዘሎ ኩነታት ነጊረክ ነይረ ሕጂ ንሕና ኩናት ሞትን ምክልባትን ሰላማውያን ሰባት ዓመፅ ደቂ ኣንስትዮ ብሓፈሻ እትዝወርድ ዘሎ ግፍዕን ዕንወትን ደው ክብል ንጽውዕ ሕብረት ኤሮጳ ሕቡራት መንግስታት ኣሜሪካ ውድብ ሕቡራት ሃገራት ብሓፈሻ ሙሉእ ማሕበረሰብ ዓለም ነቲ ጉዳይ ኣቓልቦ ክህቦን ስጉምቲ ክወስድን ንምሕፀን ኣለና ኢለ ጸሓፍኩላ በተወሳኺ ካብቲ ብቋንቋ ጀርመን ዝግበር ዝነበረ ጭርሖታትን መደረታትን ብድምፂ ቁንጭለ ቀሪጸ ለኣኽኩላ ድሕሪ ገለ ደቓይቕ ኣዝዩ ደስ ይብል ዝቕፅል እንተኾይኑ ኣነ እውን ኣብ ከምዚ ዓይነት መደባት ክጽምበር ደልየ ዝብል መልእኽቲ ሰደደትለይ መልሲ ቅድመ ምጽሓፈይ ሰብ ንምዃንሲ ለካ ምንም ስብከት ጥር ዝብል ድፍኢት ወላውን ትምህርትን ተዕሊምን ኣየድልዮን እዩ ዝብል ሓሳብ መጸኒ ከምኡ ክንዲ ዝኾነ ኸኣያ ድምፂ ናይ ኣበናይ ኩርናዕ ዓለም ከም ዘለዉ እኳ ሓሲባትሎም ዘይትፈልጥ ሰባት ንምዃን ንምሕሳብን ርእይቶ ካልኦት ሰባት ምስማዕን ዘየድለያ ነቶም ክልተ ዝተፈላለያ ባንዴራታት ሒዞም ዝመፁ እሞ ሓዲአን ጥራይ ኣብ መሓዝ ምስምማዕ ከም ዘይክእሉ ኣስተብሂለሎም ዝነበርኩ ኤርትራውያን ብዒንተ ይደለኽዎም ኣብታ ዝነበርክዋ ይጸንሑንን ፍልልዮም ግን ኣብኡ ነይሩ ነታ ሰማያዊት በዓልቲ ቀጠልያ ውልዕ ዝሓዘ እዚኣ እቲ ብኤርትራ ዘሎ ዓማፂ ስርዓት ዘጽደቓን ዘጥቀመላን ስለ ዝኾነት ኣይቅበላን እየ ብምባል ተረረ ነታ በዓልቲ 4 ሕብርታት ወርቃዊት ኣውሊዕን ዝሓዘ ድማ ስምዕታና ናብ ማሕበረሰብ ዓለም ክሳብ ዝኾነ ማሕበረሰብ ዓለም ዝፈልጣ ባንዴራ ኤርትራ ኸኣ እዚኣ እያ ብምባል መጐተ እዚ ጊዜ ምድሓን ህይወት ጊዜ ምውጋድ ሓደጋ ጊዜ ምጽባብ ፍልልያት እዋን ሓድሕድ ምድምማፅ ብሓፈሻ ምሉእ ኣተኩሮና ናብ ቀንዲ ጉዳይ ክኾነሉ ዝግባእ ጊዜ ምዃኑ መዘኻኸሪ ንደልየሉ ኣይኮነን እዚ ሬድዮ ኤረና ድምፂ ራድዮ ኤረና እዩ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ኣብ ዘለኹሞ ሰላም ንዓኹም ይኹን ናይ ሎሚ ሐሙስ መደብና ምስ ሞንጎኛ ባህሊ ዝኾነት ቤትኤል ተኽሊ ማርያም ጻንሒት ከልወና እዩ ቤትኤል ኣብ ሃገር ሆላንድ ኣብ ሞንጎ ናይ ኤርትራ ባህልን ናይ ሆላንድ ባህልን ዘሎ ፍልሊ ብምግንዛብ ክልተ ኣካላት ከመይ ክረዳድኡ ከም ዘለዎም ትሰርሕ ካብዚ ድማ ብፍሉይ ምስ ትሕቲ ዕድመ ኮይኖም ብዘይ ስድራ ተሰዲዶም ዘለዉ ኤርትራውያን መንእስያት ትሰርሕ ምስ መንእስያት ጥቡቕ ርክብ ከም ዘለዋ መጠን ኩነታት መንእስያት ኣብ ሆላንድ ስምዒታቶም ከመይ ይመስልን ንምንታይ ከ ነፍስኻ ናይ ምጥፋእ ተርእዮታት ዘጋጥም ደቂ ኣንስትዮ ኣብ ንኡስ ዕድሚአን ምውላደን ከጋጥመን ዝኽእል ማሕለኻታት እንታይ እዩ ዝብልን ካልእን ተሞክሮኣ ክተካፍለና ሓቲትና ያሎና ንምሉእ ትሕዝቶ ክትከታተሉ ብኽብሪ ዝዕድመኩም ኣኽበረት መሓሬ ምክትታል መደብ መንስያት ኣብ ሬድዮ ኤረና ቤቲ ዕድሜ ኣኽቢርኪ ነዚ ቃል ምሕተት ክንገብር ፈቃደኛ ስለ ዝኾንኪ ብስም ተኸታተልቲ መደብ መንእስያት ከመስግነ ክፈቱ أنا وننا بس أخبير كذا عندهم كمية مسكنك أخبرت. أوكي. نسخي مس يدوس تبهله تكال كم مونغونيا ناي بهله خونكي خد سرحي. تتكال أنت عينة حاجة ذاتي زهبوا من منسيات نتحت عد مزمت ومنسيات. تكال نيدوس تبهله بهولند نتحت عد مزمت وسدتنا تات بريس درا مالتي عاد سني يا هيوتهم كمرحو كإللي وكمهارو زخلو يقبر لهم. أبز عادي مسمجو يا توم تحت أدمان بلو كسب حتى شو منتج أخلون اليوم حجتهم من الحق أنا أشتون حبينهم لكن شو منتج عمل كسب عشرة عمل سبحانه حبينهم
مس ولدي سدرابيت وي كالو تسدتنيا وي دما مس هولنداويان يقمطو مالتي نيدوس اذا خبر كله جن نيدوس بتعمي قفش تكالي حجة او دما زي يخ استخياماس وي فوق تبحلانو اب بقنقا هولند اذا دما انتي ناتو موزي كم ولدو زعليو يا زعليوم ديكونه اتي زخونه زغبر نحرالو ناي ابز عدي نخمتو طبقا يقبرلهم تقولوا سي مس منقص الراخب مستولد زغمتو ون يراخب اتزد يوم دما كله يمال لهم مالتي توم كاب 14 كسب كاب 14 كسب 18 عام تاخلو من سياد دما مسدرا ايكونو زغمتو ساتهم دما اب عبي كذا بجروب يقمطوا مالتي او زعليوم مالو يا نفسهم كلو يحجزوهم تمرت خمهارو تنابرا ابز عدي كلاليو بزح نغراتهم او زمهارو مالتي كم ولدهم دما كله اتي زدليوم كمال لهم يفتنوا بسواتهم حاضروا وعلو ديماو ولا بينهم يم زغدفوهم رسوم كيلهم يم زنبرو بتغزا وي مغب بعلهم ديم سرحو اسو يفعلان ديو اتوم نعشتو 15 كساب 16 زخونو اللهم مسؤوم حدا وي كنت زحبرو مالتي اتي مغبي مسرح نحكوينو جن بعلهم يمسرحو وي بحنساب بحبار تسرح وي دما ببخلت بسلسة قنكا تسرح عبزن مقبت تسرح معناتي عبزن حكوينو نتناولد قليلي نتمودات جن بتعم كبيتي سلازي تمهروا بعد ناسي ودعي تسرحونيها حجي السور لم تحيزهم سلازمتو أتعدهاني يا مقبخ سرحو اتي ناي سبيتي سرح نبلو بعدنا مالتي بتعمي زخبدو يا ابت اتيوم تحت 14 عامت زخونو ناشتو مس سدرابيتات يقمطو يلكن صنيح اب ويا اب زخونه سدرابيت اتيوم مسኦም ينبرو يلكن صنيح توم سدرابيتات نعوم نخاليوم وي نعم كمولادوم نخاليوم سدرا طرح دي كون زلوم ولاس ناي تمرت مهورات كوندوم انتي عينت سدرابيت يوم بخمي غيرو يلالي نيدوس تسرحلو تكال السوس قدنا يكونن مهورات كونو يا قديتاسي يلن تسدرات راي غزاخ لولو نتقول عاون كفلي لولو ابزخونه خاني مالتاتي معتاوي نابرا هيوت زديو نتقول حق كحجزو كمال له انو مري مهورات كون يلو توم سدرابيت نحر قلعه انو موسادو نيدوس بوزح مطلع ديا تكاي مالتي يا ناي نيدوس سبات خدو يزاربوهم بزمريو بوزح توتاتالو زحتتو مالتي توم سدرا بخمسه اكابافيهم زخدو امبري اندحر كم سدرا يا انا قلعت كوسدي كاسي سويت كون كاسوسد اوكي ايرتراوين كمت زبلنايو ابز حلف 5 عامت كبابي 5 عامت 4 عامت بزحات ايرتراوين مناسات بفولاي تحت عدمه ناب هولند مصيوم الله ايرتراوين مصخ بلخلو اتحيزومو زمصو نغرات انتاي وي حيزومو زمصو تسفا انتاي ابس ايرتراوين مناسات ابز عدي مصخلوسي يا حيزومو زمصو تسفاتات حدا خاطر تسفاتات انتاي يا ناتنت قبلك كله سني هيوتهم كمرح خلو بزي هيوت كخ مرح كتقل مالتي كالي تخمهارو دلي يا دلي نايت مرتي هرفان نايت مرتي علو كسرحو دلي يصدرهم كسدو مانتان لا الغلو جن صدرهم تصدي صدرهم ناب هولاند خمسو لك كم تقوم دلي ابز مسمعتو دما اطيفهم كاني مستقبلو زمس منكس مستقبلهم كاني رافع حد مالتي نولدهم نحواتهم كم يا از تسفاتاتهم ينالنا صنيحنا تي كمهارو دليو نصانت دليو سدرو بيتهم كمصو دليو ازي حاغوس ازي وي ازي تسفا زي حيزوم مصيمالو نعو نخي غبرو زعنقصوم كانتايو
أبزين مجمرتا بتيا طرنافة جمرينا لمتى مزخونة من السي إيرتراوي إدمن حاتي كان حاتي وينا عهي تايو أكتاسي خب كله حريك يوم سدراي كمت حواتي كريي كم يوم زبلغة تطرنافة بتعمل حجي طرنافة خدقبر نحكون كأني يا دوكومنت ليك أو رقعت يدليك أمانتي كاب بإيرترا السدد ويدما أبزي زلو بس أنا إيرترا ديو قنصل كتحدد تغل بزي قل أبعدنا نموت سلتي كونه اتي دوكومنت مئكاب محاز بتعني يا السوق أو يشجروا مالتي حتى عمدات يزوستلو نسدرهم كمسو ويدما نقل يقاني أي كان مالتي سيتات سلتي يركب تخلقت دما تمرت خيم مهارو سعنكفهم انتاي نحريك كخاني بتعمي يا ستريس علو يتنق يربش يوم بوشتي إذا دما سلمنتايو يا إذا كله مجدي حالي فمو كاب إيرترا بالسودان بإثيوبيا كيرون ليبيا عدت إلى سجيرون دما كاب عدت إلى كاني مدر كيرون مالتي بابور دي أتوس كيرون ولا عند أتو إذا كله قعزو قليل يكونن نايوارح يقولنا عمتاتي قعزو مالتي أجي أبزخن رأي كلنا خالد بزح نجارات بزح كفو كان زقانا كان فلتنا هاب كله نوالد أو داتون أي يا ساتون أو أسي كلهم ناس يكونوا حجي وش بزح يا بزح شجر المكان زحلفو يا بوشتون يساعيو مالتي بهم مخنيات ما أبت تمرتخ شجرهم غل مالتي تمرتي خدو دليت نايت متون اللوم قل كتحزوا تحنقولهم سي مليء سلسلة يا أغلبو أمنا بكال خون أنت يمكن تسأني حكي بزعبة قنصل تزارب كنت تسأني خن دوكمنت الزملكات وينور أغط الزملكات سدرابيتهم نخمتسو نبت قنصل كخدو خلو اليوم مهنياتوس أنتي كمال لهم تقنصلكم عينت حتوتاتهم نخملس يا نبت قنصل كخدو اليوم أبزي دنها تبهل كتما مالتي رئيس كتماناي هولندا أو قنصلنا إيرتلو سلمنتايو أو جمرالكي إيرتاوي كو كان سخاتو وأنا إيرتاوي نايت أمكت ورقة لني يبل حدثت مالتيو نايت أمكت ورقة أبتخسين ترخبو ناي لدت ورقة تكون نايت أمكت يا إذا شعو أبقري يقبلوا أبقري يقبلون مالتي كم عندلك حبيت أقبلوا شعو إيرتاوكو كم تكون كاسي الرجعت يبهل يا مو أنا إيرتاوي شعو حنسب زي ناي منت ناي صدرها تمتس مالتي إجوا ناي كنفلون نو نحنا قدم كنفلت دل صحيح أو خمس خونكا كابتي قنصل كيتكا سلمتا وكالي ناي هاجر إيرترا سلسكونه أو كيتكا متبه إذا كنت كبرسائل أنت حرقوا كيتكا خاني يا أنت يوم زبلها قدم زي ناي دعسة ورقة كنت تفهم عنك زخفل معك على زي كنت خمي تزبهل كلا عنده ناي سواء أدي ناي أكل سوق لا أدي زبهل أشحات كفلي هتبهل لأن كله ذن زي ناي مخفال ديكونه بتناي دعسة ورقة فرن تي immigration ناي منقصة تكاليو تتنيا هون كفت من سخلا خابزي ناي بوليتيكا عوباي حتى تزلخا سز كم يجيرون أبتناي إرترا قنصل كتكيد تابعك على مالتي يا نو كتكيد زحتك ويد ما زجدتك سلمتاي زي يا بروح نحضر هذا ورقة تدليكاي خمن قص خاص ورقة تدليكاي خمن قصي إرترا مالتي إزجن كترغبون أي ترغبيها أي بخانين ولا زخفيل كاسي سلمتاي في لا يبدأ ورقة درجة زلوسي بزح سبع يكون أنا عندنا يا كان جن زم من أسيات قبل وزخلو مئتان قبلوا مالتيو يا نايت مرتي باجلا نايت مرتي كم تقولوا كان توسع مستفاجلا قبل النت مالتي نايت مرتي كار علىك ناي ولدها بحنسب بحباب سئلي كتمت بزح تجارات على لوسي حاسبوا تقل مالتي ما أنت قبلوها بيتي نسخي مونغونيا ناي بحالي خي
ኤርትራዊት ይኸ ትግርኛ ትዛረብ ይኸ ትሕግዝዮም ይኸ ማለት እዩ ኣብ ሕብረተሰብና ከም ዝፍለጥ ብፍላይ ኣብ ደገ ዝነብር ዘሎ ናይ ፖለቲካ ረኣያ ፍልል ኣሎ ደጋፍ ናይ መንግስቲ ኤርትራዊ ገለ ሰብ ከዓ ተቃዋሚ እዩ ነዚኦም ሓደሽቲ መጻእተኛታት ዝሕግዝዎም ኤርትራውያን እዮም ከማ ከዝኣመሰሉ ማለት እዩ እምነት ኣለዎም ዶ ኣብቶም ሓገዝቶም ኣብቶም ኤርትራውያን መንእሰያት ክትሪኦ ከለካ ኣብ ታሕቲ ኤርትራውያን እንዲና ኣው ከም ትዝበልኪዮሲ ወይ ኣተርጉምቲ ወይ ድማ ሞንጎኛ ናይ ባህሊ ኮንካ ትሰርሕ ሕጂ ኣብቶም ኣተርጎምቲ ድሕሪ ኮይኑ ኣብቶም ተርጎምቲ ብዙሓት እምነት የብሎምን እዚ ድማ ስኢሎም ደይኮኑሲ ብዙሕ ነገራት ስለ ዝጓፈዎም ገሊኦም ኣተርጎምቲ ከምኡ ይበሃልኒ ዝኾነ ነገር ንሕሪ ኢሎም ብዛዕባ እቲ ዝነበረዎ ኣብ ዓድና ማለት እዩ ወይ ስድሮኦም ዝኾንዎ ወይ ኣቦኦም ኣብ ዓዲ ሽግር ዝረኸቦ ኣብ ትሕቲ መንግስቲ ኤርትራ ኮይኑ ክዛረቡ ከለዉ ድሓር ገሊኦም ኣተርጎምቲ ኖ ከምኡ ሓሲኹም ኢኹም ዓድና ከምኡ ኣይኮነን ኢሎም ይድህልዎም ማለት እዩ ሕጂ ብከምኡ እምነት የብሎምን ተወሳኺ ድማ ያ ዓድናሲ ምሲ ዘሎ ፈቲና ፀሊእናሲ ምሲ ዘሎ ስርዓት እምነት ዘለዎ ሰብ የለን ኩሉ ሰብ ብፍርሒ ዝነበር ስለዚ እቲ ዝሕገዝዎ ሓገዝ ካብ ልቦም ክቕበልዎ ጥርጣረስ ኣለኪ ካብ ልቦም ክቕበልዎ ድማ ይቅበሉ ያ እሱ ከኣሎ ልክ ኩሉ ግዜ እንዳፈርሕዮም እቲ ትብሎም ዋላሲ ፈሊጣርያ ንዓይ ክትዕሽወኒ ኢላ ድያ ንዓይ ክትሕግዘኒ ኢላ ድያ ከምኡ ኢሎም ሲ ይጠራጠሩ እዮም ትሪኦ ኢኻ ሕጂ ኣብቲ ባህላዊ ሞንጎኛ ክትከውን ከለኻ ዘሎ ፍልይ ምስ ኣተርጓሚ እንታይ ምስኦም ክትዛረብ ከተረድኦም ብዙሕ ዕድል ኣለካ ካብኦም ድማ ብዙሕ ሓበሬታ ትረክብ ኢኻ ሕጂ ዋላ ባህላዊ ሞንጎኛ ኮንካሲ ያ ሰውኢካ ይኮንካ ትሰርሖ ምስ ኒዶስ እንድሕር ኮይኑ ኒዶሲ ነቶም ከም ባህላዊ ሞንጎኛ ኮይኖም ዝሰርሑ ያ ፅቡቅ ጌራ ስክሪን መርሚራቶም እያ ማለት እዩ እሙናት ሰባት ዝኾኑ ክኾኑ ኣለዎም ድሓር ድማ ምስ ኣብ ትሕቲ ስርዓት ናይ ኤርትራ ክኾኑ የብሎምን ካብቶም ኣቆልዑ ድማ ትሰምዖ ማለት እዩ እንድሕር ዝኣምኑኻ ኮይኖም ብዙሕ እውን ይዕድሉኻ ያ እቲ ዝኣምኑኻ ከዓነ ብሓደ ግዜ ይኮኖም ግዜ ይወስድ ነዊሕ ግዜ እዩ ዝወስድ ነዊሕ ግዜ ይወስድ እንዳረኸብካዮም ልክ እስኻው ከተሪኦም ኣለካ ብግብርስ ከተሪኦም ኣለካ እሙን ከም ዝኾንካ ቤቲ ናብዚ ኩሉ መበገሲታት ክትወክል ፀናሕኩ ነቲ ዘሎ ፀገማት እንታይ ምዃኑ ንምግላጽ እዩ ብፍላይ ከዓኒ ኣብ ኤውሮጳ ብሓፈሻ ኣብ ሆላንድ ከዓ ብዙሓት መንእሰያት ነብሶም የጥፉ እዮም እዚኦም መንእሰያት እዚኦም ነብሶም ዘጥፍኡ ዘለዉ ማለት እዩ እንታይ ክኸውን ይኽእል ትፀገም ያ ማለት ሓደ ወዲ ሰብ ነብሱ ከጥፍእ ከሎሲ ብዙሕ ምክንያት እንዲ ዘሎ ያ ሓንቲ ካብተን ምክንያት ግን ፅሙዋ ከቢድ ፅሙዋ ኣለዎ ዋላ ብዙሕ ምስ ሰብ ይራኸቡ እምበረ ኤርትራውያን ሕጂሲ ያ ሶሻል ኢና ቀልጢፍና ኢና ሰብ ነንሕድሕድና ንረክብ ንራኸብ እቲ ናይ ውሽጣዊ ፅሙዋ ግን እሱ ከቢድ እዩ ኣብቲ ባህልና እንታይ ልምድ ኣሎ ዋላ ምስ ሰብ ብዙሕ ትራኸብ ኩን እምበረ እቲ ሽግርካ ግን ኣይትገልፅን ኢኻ ኣይትዛረብን ሰብ ከይብለኒ ከይሓሜኒ ድሕሪ ኮይኖም ከይዛረቡ ስድራይ ከይፈልጡ ብዙሕ ነገር ኣሎ ዘሰክፈና ማለት እዩ ሕጂ ብከምኡ ምክንያት ምስ ንዛረቦ የብልና እቲ ፅሙዋ ከዓኒ እቲ ያ ፍርሒ ሕንጉጉ ኣብ ውሽጥካ ዘሎ ዝሕለፍካዮ ክፉእ እንደቂ ኣንስትዮ ኣብ ሊብያ ገሊአን ዘሕለፍኦ ክትፃወራ ኣይትኽእልኒ ኢኻ ምስ ትዛረቦ የብልካን ኣብዚ ዓዲ ኣብ ኤውሮጳ ኣብ ሆላንድ ድሕሪ ኮይኑ ድማ ሓገዝ ይግበረልካ እዩ ይሓቱካ እዩ ስለምንታይ ይርድኦም እዩ ብዙሕ ሽግር ከም ዘሕለፍናሲ ይፈልጥዮም ግን እቲ ሓገዝ ከዓ ክንቅበሎ ይፅግመና ፕሲኮሎግ ዝበሃል ኣሎ ኣብ ዓድና ልሙድ ኣይኮነን ሓደ ዶክተር ፍፁም ጥራይ ነይሩ ዶክተር ፍፁም ከዓ የለን ተኣሲሩ እዩ ዘሎ ነዚ ኩሉ ህዝቢ ኣብ ኤርትራ ሕግዝ ዝኽእል ነበረ ማለት እዩ ኣብዚ ሕጂ ከምኡ ይገብሩልካ እንታይ እዩ ኣብኡ ከይድካ ስኒ ክትሕገዝ ኣለዉ ምሁራት ንከምኡ ዝተብ ስለምንታይ ኣካላትካ ሓሚምካ ናብ ሓኪም ትኸይድ ማለት እዩ እንድሕር ኣእምሮኻ ሓሚምካ ከዓ ድሕር መንፈስካ ተጎዲእካ ከዓኒ ናብ ፕሲኮሎግ ትኸይድ ኣብኡ ብብዙሕ መገዲ ክትሕገዝ ትኽእል ኢኻ እዚ ልምዲ ስለዘይብልና ይኸብደና ስለዚ ሓደ ካብቶም ጠንቅሲ ናብቶም ናይ ስነ ልቦና ኣማኸርቲ
كفوت زي ما كان ويت كالوت كنتاي كخون خلو خسع نفسنا مطفأ زوسدو عينت أجمعات كالي ون توسع صلوا أبودات الحكومي إذا حجي نفس المطفأ نريو زلنا ما بزحتو كسي أب أوداتي أبزمت يوم تناقشنا تعلو عندنا مستدرك خات أمت بوزح كنت ترالو أبزمت يخاني يعني ناتخا نفس قبل على خات خل حجي حنت خبتي تشجرهم مالت انتي نوتا زي ولفي نايك أمار يا كازينو يخدو ألا يتصاوتو دحر حنت جزيت تصاوت من الباش دحر قرتي سيركا وكنصلي كبزحي سدرايك سدلهم كنزب وبيتها تحسب كنكو موزي بحالي لنا تأدا عندها زح يزخيك شعو كساب كاب جزا كاب تيس منكست زحبك جزا مالتي شوكك قوم حكينا أنا يا أبشكر تعتو حجي جزا يبلكان جنزب يبلكان أبتأتو يبلكان زيج إنك أتكبر الكامس بتحرك أنا ولا دخل له خا عدي تبي خا حجي زقوم ذا أخاخي موسي مليسو مستي زلكا يا زحلفك كله أما قدي زحلفك يشجر مستت أنا حكا تصفاون كم سدرايك حق زي سدرايك لوت يختب له يا تدفنوا فنكا شعو يا حفرة الله كم سخن بلوت أنا حناتي كتزارب دي مخال كم زي أبعدنا زبها حباي وصلوا صح حباي فوسو سيت أقدرنا نعنا بقدام يا بد جارديان 4 ساعات أب بينو جزء أب عد إنجليز مالتي سونا بأوروبا يبزي نفسهم كم زتفقوا مزجيبوا نيرو حجي زي كم وي حدا عركم كم غيرون دحر نفست في صلواتات على ودسو أب هولاند خم ولدو بقرب أب زراخو بعرخسي رأدو ستريوسات أب هولاند كو أنا كسب حجي سمعكو حنتي بوتا لا كم أسفنت تحرى ود مسكتلسي تعرفون نوي حيت أنا حن تحرقين نفسه أفيو مالتي كم أول يا كلوسي نايقدني تي تازقللتي مفتح وين أسلت سمعك أحتير كاسلت حسب نعكها من حريقة أو سمح فيلو أنا كجبراي مفتحي أنت يخون خلت بلبيتي مالتي مأزس حدا أشغله قداين ديو بقليل زر يكون بحبرة سب درجة بفلايك أسخم كم حجزتي ويابز عد خم زلكم سبات مش أتوم متأثر بقتهم زلكم حجز وي مفتحي أنت يخون خل بقليله مالتي يا نفس وقف كجبروز خلتي ويد ما نفسي إرتاوي أفحد كجبروز خلتي نتوم متيم زلوا حوات ناسي كم حواتنا اليوم ولا حجي زيوم حدشتي أبقى يزخدون تايبوني يا سخد رايح سلام تبلنا مبري وزي حد يوم نوح لقاروسي كان زي رأينا وينهم زخدوا مثل رأينا سي وينهم يخدوا حجي يردهم يسكوا يوم يسوون كان زي تواسنهم كوين يسمعوني حقهم يوم كوم يغاني سمعهم ترى يكونش كل سب مالتها يكون كوم جن تسمعهم زلوا تسمعيهم لك إيه سلام طيبات وزي حسلك سمع تفني لي زلوا مالتي أمونغو تي نوح لقارو حتى يرقارو سدتني يا ثوين أبز عندي تفلي لي كتقبرسي يبلكان السوق نعم يا نحنا نحن نتحابب سلنا كم زي نريو زلنا بزي يا حدا دول أمم محبرة سب يبلنا السوق أنا تسكبنا نسون كالو سدتنا تحج أنا ما زازنا كلنا سورياويان ولا دك ماروكو تركاويان زي أثو يا تي محبرة سب سي دل زبالة اللهم بنا بيت ويدما كالي أخبرت إتوم نايك أدم ياسراوين مالت بوزح تمايرون دي حج قانقوا يا قانقومي يفتقوا تبوق يارو جن إتوم ولدي ما بزحتو بزي عبز عدي ساتومو حجي ساتوم يوم أبنت خونوز قبوم نزوم متيوم زلو ولدو ساتوم كن بتحدي ساتوم كمان تفيتو قانقوا يتمهارون يا بيتي زي نزمل كيتان بزحات إرتراوين تكالات على إن أبنت ستيختين زبلوا بزمالتي فاونديشنز إرتراوين كحجزا أمنت على ومدتهم من إسات ويك أباءات نخحجزوا إذن أنا زفت أنت نزعاب يا زنوات تكالات ناي إرتراوين زقومون مالتي أمنت يلا أو وبزح سب أمنت يلا يفلت قوم زقون الزدمة أنا ترى بيكون كوزي قالوا سبات بزحت سبات فتوه أدمي تي إرتراوين أخم تزبلنا يسي ولا نحدي دلي في جلت يخبرون
توسخ عليه حنت خبل زدلكم سي إزوم حدشتي إيرتوين حواتنا تزلوا حجزون حكينهم أنا زعموا أيوه وي ب يا سناي منفس طبق منفس تبقى سسر حجزهم خد ويتما حدشتي وزحت حدشتي مهارات على إيرتوين يا مستهزبي ساتون تسديدهم زمتي الصم طبق غير يزردهم سلامتا يتشكر كل الصم كمان سلازة حلفون ساتون يحجزوا خلهم بري لو حد زجبره حبس استولدي ما بحث كوزين دحر أبتي ركب كونتاكت مش إيرتوين من السياق تحجز أو أنا حديت فلقونك بحلنا حديت فلقونك بحلنا إيرتوين كتحجزوا ما يتخل ميخا سلامتك لبدأ تمتي التحساس وأنا هولندا وين سلازلك أبز حجي استفعل عليه أجمع في صلوا حنسب نجارك إن حتى اللي يكون كأخبره حنتي سرعة ناي إيرتا زدقف أبز سرح الحسات فوين يا كاليتي بحلن لمدنا إيرتا زي فلت إيرتا يا ناي هولنداوي كله فلت ناي ساعات جد تي أنقى إيرتا ويدمعت أنقى حنت خاطن أنقى إيرتا تقرنيا يزارب قول أنقى إيرتا جد أيفلت إني سلامتاي نويح تقبرسي بفتقوم رحيو أيزلو إتا إيرتا كم تزنبرتو زمسلو هم جنا أيقونتين حجي بخم مغنياتي زي يا زوم حدشتي بزحت نفعت اللونا كابزوم حدشتي ما تيوم زلو ساتهم بزح كجابر كله تزبنا هاي كم تزبلنا يا غاني كل وقت اللو منفسنا يزبنا سي كل وقت اللو زبنا حجز من السيك راديو إيرنا زخبركم تحتاتلتي مدب منسيات مقصلتا نايت صنحنا مدب دك انستيو تحت عدم خوينن مولادن زمصالن سعبين انتايو كمون اب رحق يخونو اب قربا زلو سدرا بيتات نزوم اب سدت زلو منسيات انتاي كردؤلوم يغبا زبلار استات اب زمص حموس حزنا لكم كنملسينا كساب شعوغن سلام قنا ازي راديو إيرنا دمص راديو إيرنا